ፋሽሽቲ ኣብዪ ኣሕመድ ኣብ ዝሓለፉ ክልተ ዓመታትን ልዕሊኡን ህዝብን መንግስትን ትግራይ ብስነ ልቦናዊ ማሕበረ ቁጠባውን ፖለቲካውን ንምድኻም ብዙሕ ፃዕሪ ኣካየዱ መንገዲ ክልል ኣምሓራ ዓፂዎ ህንፀት መሰረተ ልምዓት ትግራይ ኣቋሪፅዎ ልዕሊ ኩሉ ድማ መሰል ዓርሰ ውሳነ ህዝቢ ትግራይ ነፂግዎ ፋሽሽታዊ ኣብዪ ኣሕመድ ኣብ ልዕሊ ህዝብን ብሄራዊ መንግስትን ትግራይ ዝፍፅሞ ዘሎ ምግላልን ክሕደትን መንግስታዊ ሽበራ ከም ዝኾነ ተመራማሪ ከባብያውን ዓለምለኻውን ፖለቲካ ዶክተር ሙዕዝ ግደይ ገሊፆም ኣብ ናይ መንግስታዊ ሽብር ተመፂና ግን ኣብ ክንዲ ህጋዊ ሓላፍነት ልዋፃ እሱ ዓርሶ እዩ ሽፍታ ኮይኑ ዘሎ ማለት እዩ እዛ ኣብ ኢትዮጵያ ንሪኦ ኣለና እውን መሰል ዓርሰ ውሳነ ክሻብ ሃገራውነት ዝኸደ ኣብይ መሰል ላሃለወካ ምርጫ ኣይትገብር ኢሉ ሓይሊ ተጠቂምካ ሓደ ህዝቢ ክትጭፍጠጥ ትብል ተለካ ዓርስካታ ኮይኑካ እኒኻ እቲ ህጋዊ ካብ መጀመርታ እውን ህጋዊ መሰረት ኣይነበረ ግን ላብ ዝሪል ምክትኣተለካ ግን እንታይ ትኮንለካ ማለት እዩ ስቴት ስፖንሰር ቴሮሪዝም ዝበሃል ወይ ደሞ መንግስታዊ ሽብር እዩ ጨፍጫፊ ኣብዪ ኣሕመድ ኣብ ልዕሊ ህዝቢ ትግራይ ዘነፃፀረ ብሄራዊ መጥቃዕቲ ሕዚ እውን ብቆልዕ ኩናት ዘርኢ ምፅናት ይቕፅል ከም ዘሎን እዚ ድማ ታሪክ ይቕረ ዘይብሎ በሰላ ዝገድፍን ብገበን ኣሸባርነት ዝሕትትን እዩ ዝበሉ ድማ ዶክተር ኣብርሃም ኪሮስ እዮም ኣብ ተጋሩ ድማ ከም ተጋሩ ወሲድና ካብ ኣዲስ ኣበባ ዘለዉ ስራሕተኛ ኩሎም እዚኦም ዳርጋ ይባረር እዮም ዘለዉ ሕዚ እውን ተኣርዮም ተኣሲሮም ኣለዉ ተጋሩ ኣብ ሕድ መስሪያ ቤት ኣብ ሕድ ገዛ ዘለዉ ኩሎም እዚኦም ኣብ ኣዲስ ኣበባ ጥራይ ዘይኮነ ካብ ኣዲስ ኣበባ ወፃኢ ዘለዉ እውን ኣብ ሕደድ ክልላት ዘለዉ ተኣርዮም ከምሳት ተገይሮም ኣለዉ ካልኣይ ከምቲ ናይ ሃገራዊ ዘሎ ሰራዊት እውን ኩሎም እዚኦም ክወፁ ተገይሮም ተለቂሞም እዚ ኣሸባርነት ማለት እዩ ፋሽሽታውን ወራርን ጉጅለ ኣብዪ ኣሕመድ ኣብ ልዕሊ ህዝብን መንግስቲ ትግራይ ዝፍፅሞ ዘሎ ሰብኣውን ዴሞክራሲያውን ግህሳታት ኣብ ዓለምለኸ ቤት ፍርዲ ብገበን ግብረ ሽበራ ዝኽስስ ከም ዝኾነ ኩሎ መዳያዊ ቃልሲ ከም ዘድልዮን ድማ ዶክተር ሙዕዝ ግደይን ዶክተር መንግስቱ ኣረፋይነን ሓቢሮም ሓደት ያው ካብቲ ናይ ፀረ ሽብር ኣዋጅ ፀረ ሽብር ኣዋር ካብ እንታይ እዩ ተቐዲሑ ካብ ዓለምለኸ ናይ ፀረ ሽብር ህግታትን ፕሪንስፕላት እዩ ተቐዲሑ እቲ ናይ ኢትዮጵያ ህግ እውን ኣብቲ ናይ ፀረ ሽብር ህጊ ዝኾነ ኣካል ማሕበረሰብ መንግስታዊ ኣካል ብሓይሊ ብስነልቦናዊ ኣካላዊ ጉድኣት ላብፅሓካ ላፈራርሕካ ህዝባዊ ልዕሊ ህዝቢ ክልዓል ምግባር ናይ ህዝቢ ጥቕሚ ምጉዳእ ብሄራዊ ጥቕሚ ሓደጋ ገሊፅካ ምሃብ እዚኦም ኩሉ ናይ ግብረ ሽበራ ስራሕቲ እዮም ትግራዋይ ግን ረዚስት ገይሩ ስለ ዘሎ እዩ ዝኩሉ ናይ ዘርኢ ምንፃት ናይ ሽበራ ተግባር ብሙሉእ ዝግበር ዘሎ ባጫ ደበለየ ዝበሃል ሓደ ባጫ ዝፈቱ ሰብ የባጨወልና እዩ ነይሩ ኣሸባር ንፈረቃን እዩ ዓለምለኸ እውን ናይ ሰብኣዊ መሰል ግህሰት ናይ ጦር ወንጀል ናይ ሽበራ ተግባራት ይገብር ኣሎ እዚ ሪከርድ ይግበር ኣሎ ስለዚ ኣብዪ ኣሕመድ ይኹን ማንም ደገፍቱ ካብ ተሓታትነት ኣየምልጡን ክንምክቶ ኢና ክንምክቶ ጥራይ ዘይኮነስ ንዘለዓለም ከምዚ ዓይነት ኣተሓሳስባ ኣብ ቀርኒ ኣፍሪካ ከምዘይህሉ ክንገብሮ ኢና ብፍላይ ኣብ ዝተፈላለዩ ሃገራት ዓለም ዝርከቡ ተጋሩ ተግባራት ኣሸባርነት ፋሽሽታውን ጨፍጫፍን ኣብዪ ኣሕመድ ንምቅላዕ ዘርእይዎ ዘለዉ ስሙር ቃልሲ ዝነኣድ ከም ዝኾነን ኣጠናኺሮም ክቕፅሉ ከም ዝግባእን እውን እቶም ምሁራት ገሊፆም ትግራይ ዊል ነቨር ሰረንደር